ብኣቶያም ንስኻ መኣሱን ኣይክትልወጥኒኸም ጠመቲን ደሊቲን ብዙሓት እዮም ጽባቐይ መወዳደርቲ ኣልበዩም ስር ቁመና ምስ ተሓራፊ ጸጉሪ ምሽ ኣወዳት ኣል ከይተረፋ ዝቐንኣሉ ሓነን ዘብል መልክኢ ዘለኒ ንስኻ እንታይ ኣለካ ኣይ ካብ ገንዘብ ኣይ ካብ መልክዕ ካብ ኩሉ ዜሮ ኮይኹም ንፍጣርካ ንመማልእቲ ዓለም እንተዘይኮኑ ኣብ ካልእ ትርጉም የብሉን ኣብ መሓ ግዳዜ ትፈልጥ ጠሪልካ ፈተይኪ ኣፍቂረካ ክትብል ኣይተሓፈርን ድሕረዛ ሕጂ ኣብ ጥቃይ ከይትቀርብ ምሽ መሊኦም ሓነን ዝብሉለይ ኣወዳት ከለዉ ቤየና ኣብዛ ምድሪ እንተነታርፍ ከመን ቁልሕ ኣይመስበልኩኸን ኣንታ ናይ ንዳመን ደፋሪኻም ብሂወተይ ከማኸ ዓይነት ሰብ ሕጋጥሙ ኣይፈለጥን ፍትወትካ ኪድ ምስሓምካ ፈውሲ እንተኾነካ ጣጢካ ተዓጥቕኑ ብምባል ህልፍ ሓሊፎም ሒዛቶ ዝነበረት ፅሙቕ ኣብ ገጹ ዝደፍዐትልሙ ከዓ ኣብ ቅድሚ መሓዙታን ካልኦት ሰባትን እታ ኣብ ሂወቱ ዘይርስዕ መዓልተኦም ሽኡ ዝሓርቆ ሕርቃን ውሽጡ ዝተቓጸሎም መግለፂ ይርከቡን እዩ ምስ ተደፍኡ ፅሙቑ ሰባት ብኣግርሞ ተተጠወም ከሳብ ዝዕዘቦ ከይተረድኡም ኣብ ማእኸል ጎደና ነዊሕ ደቓይቕ ዝተጓዓዘም ኣብ ጉዕዝኡ ግና ደጋጊሙ ንከይምለሰ ምስ ነፍሱ ቃሊዓቱን ስምዒቱን ይቋፀር ነበረም ኣብዛ ምድሪ ካብ ዝዓቢ ውርደት ንዕቐትን የለን ንዕቐት ብንዕቐቱ ኸ ብድአ ዝተመልኦም ኣብ ጊዜኣ ኣነ ዘይትብል እምበባ የለን ጽባቐያ ምስ ጽባቐ ፍየሩ እንተ ተወዳድሮም ነይራ ብመልክዓ ተመኪሐ ከምዚ ኣይምስበለትንን ይኹን እምበር ጽባቐ እምበባ ምስ ግዜ ረጋፊ ምኾኑ ኣበይ ሞኢላቱ እንዳበለም ምስ ነፍሱ ይዕል ነበረም ድኻ ከዓ ትብለለይ መዓስ ድኻ ክኸውን ኢለ ተፈጢረም መን ምዃኒ ክርእኪ ጽባቐ ኸመጽት ማንም ኮይኑ ኣብ ዝሓፈፈሉ ግዜ ኣብ ዓለም ዝሓብቶም ክብሰብ ኮይኖም ኣነ ኣብ ናይ ገንዘብ ጋብላ ክሕምብስ ከለኹ ናይ ቀደም ምስሊኺ እንዳዘከርኪ ክትነብዒኺ ሽዑ እንተደንጊፀልኪ ክትርእኒኺ ኣብ ዝኾነ ኣጋጣሚ ሕነይ ክፈድም ሕነይ ዝፈዲ ግና ብምሕራም ወይ ከምዚ ከማኺ ብምውራር ዘይኮኖም ፅኢረ ተለዊጠ ኣብ ናይ ሓብቲ ጫፍ ኣስካላ ምስ ደየብኪ እዚኣ መዓልቲ ኣስሚረላ ኣለኹም ኣይነብእኒ ኣይበሳጭን ድማ እንኳዕ ከም ዘፍቅራ ደጋጊመ ነገርክዎም እቲ ካባይ ዘድሊ ነገር ፈፂመ ኣለኹም ካብ ዘይደለትኒ ንኣይ ዝምልከት ብሰንካ ግና ከምዚ ናይ ገሊኦም ሂወተይ ኣይበላሹን እዩ ተስፋ ቆሪፀ መፃኤ ኣይከፅልምትን እዩ ብምፍቃደይ ኣይተኣስኒ ግን ድማ ስለዝነፀገትኒ ዓለመይ ኣይፀልምትን እዩ ብምባል ብኣወት ሕነ ክፈዲ ምስ ነብሱ ተረዳዲኡ ሕርቃን ንውሽጢ ውሒጡ ነታ መዓልቲ ሓለፈም ንፅባሒቱ ኣብ ፅምዋ ቦታ ከይዱ ብኸመይ ኣብ ጫፍ ናይ ሓብቲ ኣስካላ ከም ዝድይብ ክሓስብ ጀመረ ብኸመይ ካብ ባዶ ተበጊሱ ብሕጋይ መንገዲ ክሕፍትም ከም ዘለዎ ደጋጊሙ ሓሰብ ኣሰላሰለም ዝተፈላለየ ኣማራፅታትን ሓሶበለ ንሰሙን ዝኣክል በይኑ ኮፍ ኢሉ ብዙሕ ነገር ተመራመረሙ ኣብ መወዳእታ ኩሉ ገዲፉ ናብ ሃውብኡ ጀርዲን ክሰርሕ መደበም ተመክሮ ቃሲሙ ብሕርሻ ክእወት ይኽእል ኣብ ዝብል መደመብታይ በፂሑም ሃወብኡ ለጋስ ኣይኮነን እምበር ኣዝዩ ሓብታም እዩ ከም ናይ ከብቲ ፀባ ሓዊስካ ዝተፈላለየ ፍሩታታት የፍሪ ሰፊሕ ዝሕረስ ጎልጎል እውን ኣለዎም ከንዲ ዝኾነ እውን እዩ ኩሉ ናይ ከተማ ሂወቱ ገዲፉ ናብ ገጠር ዝኣቶም ሃወብኡ ወሸለ ሰርሓሉ ረኺቡ ሃንጎፈ ኢሉ ተቐቢልዎም ይኹን እምበር ክንዲቲ ዝደኽሙ ይኸፍሉ ኣይነበረን ናብራ ካብቲ ዝለመዱ ፍሉይ ዝበለካ እንተኾኖም ዕላምኡ ስለ ዝረአየ ስኑ ነኺሱ ጥራሕ እዩ ዳርጋ ብጥርሑ ይሰርሕ ዝነበረም እንዳበለውን ከባቢ ክልተ ዓመት ሰሪሑ ገሮም ተመክሮ ምስ ኣጥረየም ንፍርቂ ነቶም ክሓርሱ ዘይኽእሉ ስድራ ክኣትውን ጀመረም እግረ መንገዱን ጥሪት ኣጥረየ ኮታስ ድሕሪ ክልተ ዓመት ፍረዲ ከምኾኖም
ጻዕሩ ኣይከልኩን ግን ብዙሕ ይተርፎ ነበረም ኮይኑን ኣብ ስራሕ ከሎ ዝሸጥ እኽሊ ስለ ዝነበሮም ሓደ መዓልቲ ናብ ከተማ ምስ ከደም ሓደ ክልተ ክብል ናብ ባርት ኣልየም ኣብኡ ዝሰምዑ ዕለል ንሓንጎል ቀሰኒት ከልኦም ክልተ ክሰቲ ዝሓሰበ ካይተረድኦ ሓሙሽተ ሰትዩ ኣብ ከቢድ ሓሳብ ተፀሚዱ ናብ ግራቱን ጥሪቱን ኣበለ ይኹን እምበር ፈፂሙ ቀሳነት ኣይረኸበን ክሰርሕ እንትበለበየን ኣብ ሓንጎሉ ዝመላልሱ ዝነበረ እትሰምዖ ዘረባዩም እንታይ ክገብር ከም ዘሎ ሕርበት በሎም ምስ ነብሱ ደጋጊሙ ተማኸረ ውድኣትኡ ኣብ ሓደ ከቢድ ውሳን ኣለበ ኩሉ ምሉእ ገዲፉ ሃገሩን ዝፀዓለሉ ንብረት ገዲፉ ክስደድ ካብ መሬት ኣዱ ሃገሩ ኣርሒቑ ኸይድ ወሰነም ከንዲ ዝኾነ ውን ዋላ ሓደ ከየማኸረ ጥሪቱን ንብረቱን ሸይጡ ናብ ሱዳን ገጹ ኣበለም ኣብ ሱዳን ናብ ሓደ ዝፈልጦ ሰብ ኣትዩ ናይ መወዳእታ ዕላምኡ ኤሮጳ ንምእታይ እዩ ይኹን እምበር ኣብ ሱዳን ክብገስ እንዳበለ ካብ ሓደ ሰለስተ ግዜ ሕማም ፈፎ ኣበሉ ካብ ሃገሩ እግሩ ዘለዓለላ መዓልትን ኣብ ትባር ሰምዑ ረገመም ገርም ክሕብቲ ምስ ጀመርኩ ሰብ እንታይ ክገብር ካብታ ብርክቲ ኣዲ ወፃኹ እንዳበለ ደጋጊሙ ነብሱ ወቐሰም ከባቢ 6 ወርሒ ብሕማም ምስ ተሰቀየ ኩነታቱ ተማሕሹ ኣብ ሊብያ ተበገሰም ናያጋጠመ ዋላ ሓደ ዝፈልጥ ሰብ ኣይነበረን ኣብ መንገዲ መስተላለዮም ሰባት እንዳተወሓደ እዩ መንገዲ ዝገብር ዝነበረም በረካታት ሱዳን ብናይ ዝፀነት መኪና ሰጊሩ ዶብ ሊብያ ፈንጢሱ ምስ መጓኣስቱ ሊብያ ምስ በፅሐም ብኢሳን ሸዓተን እንዳመቐሉ ብፒክኣፕ እንዳፀኣኑ ግኡዞን ኣብ መሕወል ቦታ ኮነም ብክንደይ ገዓገል ጣም ኣብ መሕወል ቦታ በፅሐም ኣብኡ ግና ሓንቲ ዝፈልጣ ሰብ ዝርአየ ስለ ዝመሰሎም ደጋጊሙ ኣይንቱ ሓሲም ኣይኮነትን ኢሉ ሓደ ክልተ መዓልቲ ሸልል ገበዛ ይኹን እምበር ብዛዕባ ከም ሕሳብ ኣደው ኣለን ሓደ ግዜ ግና ፊት ንፊት ምስ ተራኽቡ ንሳ ቀልጢፋ ካብ ቅድሚኡ ክትሓድም ክትብል ሊድያ እንዲ ክሓቀይ ክብል ብኢዳ ከርኣቢሉ ሓዛም ክትዛረብ ኣይተሰምዐትን እታ መንከማይ ትብል ዝነበረት ንግስቲ ፅቡቓት ሊድያም ኣብ ሽዓ በፂሓ መልሓሳት ኣሎክተት እታ መልክዓት እጅሖ ዝነበረት ጓል ሒዋን ኣብ ሽዓ በፂሓ መሬት ተኸፊታ ክትውሕጥ ኣተምኒት